ሰላም፣ ኣብ ናሎ መደብና ካብ ንሪኦ ካብ ደገ ዝመጸ 7 ዓመት ዝገበረ ልዕሊ እንታይ እዩ ሰብ ዝቕበሎ? ኣብ ድፋዕ 4 ዓመት ዝኸርተተ፣ 5 ዓመት ገጹ ማዳ ዝተለብሰ ኣብቲ ረሳሕ ሸርሙጣ ወሸርሙጣ ረሳሕ ሓዋ መይትዋ ሰብ ዝመጸት ረሳሕ ሓውኩም መይትኩ እኳ ኢኺ ሽዑ ንኮንሰርት ሰሪሕካ እንተ ድቓላ ባዕልኺ ቀቲልክዮ ከኣ። ኣዋልድ ድኻን ለፍላፍን ሰብኣይ ኣይፈትዋን እየን። ድኻን ለፍላፍን። ዋእ፣ እንታይ ደኣ ወስኽላ እባ እሞ ቁሩብ በሎ። ከምኡ እውን እዚኦም ብቻ ኣይኮኑን። ማሙኸይ ዓይነየ ዓይነየ ሪሓነይ። ካብ ሰዶ ዝልበይ ኩሉ ሰዶ ዝዓቕለይ። ብነብሱ እናንገሰ መዓር ወለል ነፈስ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ዋትሳፕ ዋትሳፕ ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ደስ ደስ ዝብሉ ዘስሕቑን ዘምህሩን ቪድዮታት ሒዘ ተመሊሰ መፂአ እኒአኹ። ካባኹም ዝፅበ ላይክ ገይርኩም ጀምርዋ እዛ ቪድዮ። እቲ ቻናል ተፈቲኹሞ ድማ ሳብስክራይብ ምግባር ኣይትርስዑ። ንቐጥታ ናብ ቪድዮና። ኣምላኽ ኣቦይ፣ ኣብ ዝኸፍአኒ፣ ኣብ ዝተሸገርኩሉ፣ ኣብ ዝተደነስኩሉ፣ ኣብ ጸገመኒ ጥራይ እየ ዝዝክረካ ኣቦይ መዓረይ። ትሕዘለይ ዶ ትኸውን? ንስኻ እኮ ዘይትሕዝ ኣምላኽ ኢኻ፣ ሓዳግ ኣምላኽ፣ ፈቃር ኣምላኽ ኢኻ ንስኻ። ንስኻ እሙን ዓርከይ ኢኻ። ንስኻ እሙን ኣፍቃሪየይ ኢኻ። ንስኻ እሙን ኣቦይ ኢኻ። ናብዚ ንኽበጽሕ ሓዚልካ ደምጸኻኒ ፈጣሪየይ ሓደ ንስኻ ኢኻ። ተመስገንካ ኣምላኸይ፣ ብጣዕሚ እየ ዘመስግነካ። ኣቦይ መዓረይ፣ ከም ዘይትሕዘለይ ይፈልጥ እንድየ። ረሲዐዮ ኸኣ እባ። ስምዒ እስከ፣ እቲ ኣቦኽስ እንታይ እዩ ዝብል ዘሎ? ተመርመሩ ኢሉ። ተመርመሩ ዝብል እሞ ስለ ዝጥርጥረኒ ድዩ ተመርመሩ ዝብል? ዋእ፣ ተመርመሩ ምባል እሞ እንታይ ሓጢኣት ኣለዎ? ደሓር ከኣ ውራይ ክቖጽሩ ተኾይኖም ከ ነብስና ክንፈልጥ ኣለና ቅድም። ዝምርመር ተኾይኑ ንርእሱ እሞ ደይምርመር። ዋእ! ሌባ! እቲ ኣቦይ? ኣቦኺ እምበር መን ደኣ ደሊኺ? ዋይ፣ ጉድ ረኺቡ። ሰራቒ። ክገብሮ ዝውዕል ዘሎ ባዕልና ኢና ንርእዮ ዘለና፣ ፈቐዶ እንዳ ስዋ። ዋእ! ሓደ እግሩ ጉድጓድ ዝኣተወ ሰብኣይ እንታይ ግበር ትብሎ ኣለኻ? እሞ ኣይገደፈን እብለኪ ኣለኹ፣ ለኽባጥ። ፈሪሕኻ ዲኻ? እንታይ ደፍርሕ ኣለኒ? እሞ እንታይ ደኣ እዚ ኩሉ ጀሮቕሮቕ? ሃየ ንዕናይ ተበገሲ። ንዓናይ ሕራይ። ሕለፊ። ኣነ ተዳልየ እንድየ መፅየ። ሂዲ ንዕናይ። ንዓናይ። ደሓን። ተመርሚርና ኸኣ ነጻ ተባሂልና እሞ ደሓን ብሰላም ንመለስ። ዝገብሮስ ባዕለይ ኣለኒ። ሳራሲ ተመርዕያ ድየ ሰሚዐ? ዓመታ እንድያ ገይራ ካብ ትምርዖ። ድሮ እኮ ሓደ ቆልዓ ወሊዳ። ተመርሚራሲ ነጻ ተባሂላ? ተመስገን። ናይታ ኣልጋነሽ ከ ደሃይ ደለኪ? ኣይፈለጥካን ዲኻ? ዘይፈለጥኩ። ድሕሪ ሰሙን እንዲ ሕጸ ተቖጺሩ ዘሎ። ኣስመራ ቀንዮምልካስ ናጻ ተባሂሎም። ክልተ ተመስገን። በዓል ትዕበ፣ በዓል ትብለጽ፣ በዓል ራሄል ገለ ከ ደሃየን ደለኪ? ደሓንካ ዲኻ? እዞም ኩለን ኣዋልድ ተጣይቐለን? ደቂ ዓደይ እንድየ ጠየቕኩለን፣ ደኣ መን ከጣይቐለን? ዶ? ወ! ቋዕ ጥራሕ ሰለስተ ኣርባዕተ ተመስገን ረኸብና። ምሽክነይቲ ብጣዕሚ እያ ተሕዝነካ። ኢትዮጵያዊት ኣትሌት ኮይና ንነዊሕ ዓመታት ከም ኣትሌት ኮይና ብቕድም ጉያ ብዙሕ ሪከርድ እያ ሴራ፣ ብዙሕ ሽም ኢትዮጵያ ኣጸዊዓ፣ ታሪኽ ዝገደፈት እያ። ሕጂ ግን ጸገም ኣጋጢምዋ ኣሎ። እሱ ኸኣ መዋእላ ሙሉእ ጽዒራ ዘምጻቶ ሃብቲ ንብረት ውክልና ንሰብኣያ ስለ ሂባቶ ዝነበረት ልዕሊ ኣርባዕተ መኪና ናታ፣ ገዛ ልዕሊ 10 ገለ፣ ብሓፈሻ ብምሉኡ ሃብታ ንብረታ ወሲድዎ ማለት እዩ። ሕጂ ከማን ካብቲ ንሳ ትነብረሉ ዘላ ሓንቲ ገዛ ካብኡ ከውጽኣ እዩ ዝሓስብ ዘሎ ማለት እዩ። በቃ ሕጂ ህዝቢ ኢትዮጵያ ሓግዙኒ፣ ወላ ኣብይ ኣሕመድ፣ በቃ ወላ መንግስቲ፣ በቃ ጉዳየይሲ ረእይዎ እያ ትብል ዘላ ማለት እዩ። ብጣዕሚ ተሕዝነካ፣ መዋእልካ ምሉእ ዝጸዓርካዮ ንብረት ሓደ ሰብ እሞ ኸኣ ኣካለይ ትብሎ ከምኡ ክገብር ማለት እዩ። ሕጂ ኣብ ኩላትና እንታይ ጸገም ኣሎ መስለኩም? ኣብ ኤርትራውያን ኮነ ኢትዮጵያውያን ተጋሩ ገለ ብሓፈሻ ኣብዞም ሓበሻ ማለት እዩ፣ ኩሉ ንገብሮ ነገራት ብእምነት እዩ። ንሰበይትኻ ኣሽሓት ከፊልካ ናብዚ ክተምጽኣ ከለኻ ብእምነት እዩ እምበር ትኣትዎ ውዕል ትፍርሞ የለን። ወላ ምስ ስራሕ ሰብ ክትሰርሕ ምስ ካልኣይካስ በቃ ብእምነት ገንዘብ ትህቦ። ንገለ ሰባት ክተለቅሕ ብእምነት ተለቅሕ። ኩሉ ንገብሮሲ ብእምነት እዩ፣ ብጭብጢ ኣይኮነን ማለት እዩ። ሕጂ እዚኣ ኸኣ ብእምነት እያ ንሰብኣያ ሂባቶ ማለት እዩ። ብእምነት ከኣ እምነትካ ምናልባት ኣብ ፈጣሪ እዩ ከድሕነካ ዝኽእል። ኣብዛ ምድሪ ኣብ ቤት ፍርዲ ቅሪብካ ግን በቃ እቲ ሰብ ጭብጢ ስለ ዘይብልካ ዘፈረምካዮ ገለ ክትረትዖ ኣይትኽእልን ኢኻ። እሞ ኸኣ በዓል ኢትዮጵያ እሞ ገንዘብ እናሃበ እሱ ልዕሊ ኣስሊ ሕጂ ሃብቲሙ ዘሎ እውን ናጻ ክወጽእ ይኽእል እዩ ማለት እዩ። ክተረኻኽበሉ ኣይትኽእልን እያ። ስለዚ ሲ ብዝተኻእለ መጠን ኩሉ ንገብሮ ነገር ሲ ብእምነት ክኸውን ሲ የብሉን። 1000 ግዜ ተፋቶ፣ 1000 ግዜ ተፋቐር ገለ ግን ዶብ ሲ ኣለዎ ገለ ነገራት ኖ። ስቕ ኢልካ ብእምነት ዝግበር ነገራት በቃ ወላ ኣብ ቢዝነስ ኣብ ኩሉ በቃ ብጣዕሚ ኢና ብእምነት ንሰርሕ። ኩሉ ብእምነት ትገብሮ ነገር ከኣ ኣብዛ ምድሪ እዚኣ ፍትሒ ኣይትረኽበሉን ኢኻ። ስለዚ ንጠንቀቕ እንዳበልኩ እየ። ካልእ ገንዘብ ከኣ ንክተምፅኦ ደሓን እዩ። ክተምፅእ ትኽእል ኢኻ ገንዘብ፣ ለፊዕኻ፣ ፅዒርካ ገለ ገንዘብ ምምፃእ ኣይክጠፍኣናን እዩ። እቲ ዝዓበየ ሽግር ኮይኑ ዘሎ ግን እቲ ገንዘብ ብኸመይ ትዕቅቦ እዩ። ወላ 10 ቅርሺ ትኹን፣ ወላ 100 ቅርሺ ትኹን ዘምፀኻያ ብኸመይ ትዕቅባ፣ ናበይ ትሰዳ ዘይትፈልጥ ትኾንካ፣ በቃ ከምዚ መዋእልካ ምሉእ ፅዒርካ፣ ሃገርካ ኣፀዊዕኻ፣ ወላ ዝሃብተምካ ሰብ ኮንካ ከማንስ ናብ ባዶ ክመልሱኻ ክእሉ እዮም ክፉኣት ሰባት። ብሓፈሻ ካብ ክፉኣት መንቀኛታት ሰባት እግዚኣብሔር ባዕሉ ይሓልወና ክብለኩም ይደሊ። ላይክ ኣይትረስዑ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ዶባት ናይ ዓሰብ እንዳሓለወ ኣብ ጎርጉሶም ካብ ደገ ዝኾኑ ጓይላ ገብሩ ነይሮም። ዝክርዎ ዲኹም? ካብዚ ዝኾኑ ብጸያፍ መልሓስ ጓይላ ገብሩ ነይሮም። እቲ ኣብ ድፋዕ ዘሎ ዝኽርትት፣ እቲ ረሃጹ ዘፍስስ ከ? እቲ ኣዲኡ 4 ዓመት ዘይረኣየቶ፣ ሰበይቱ 3 ዓመት ዘይረኣየቶ ከ? ኣብቲ ድፋዕ ዋርድያ ወጺኡ። እቲኦም ከ? እቶም ካብዚ ዝኾኑ ሰብ ጸያፍ መልሓስ ከ? ንናቕፋ ክዛወሩ ተባሂሎም ይኾኑ፣ ተካእቲ ተባሂሎም ብሄሊኮፕተር። እቲ ኸ? ነዲኡ እኳ ይኽርያ ዘይክእል። ነዲኡ ይርያ 4 ዓመት። በዓል ሓዳር ኮይኑ ከመይ ኢሉ ንገዝኡ ክኸይድ? ክራይ ገዛ ዝኽፍል ገንዘብ የብሉ። ገንዘብ የብሉን እኮ ከመይ ገይሩ እሞ ክኣቱ? ነቶም ደቁሲ ባናናን ኣራንሽን ሒዙሎም ክኣቱ ይክእልን እዩ። እቲ ካብዚ ዝኸደ ጸያፍ መልሓስ ከ? ተካእ ተባሂሉ ከም ድሌቱ ዝዛወር። ክልተ ናብራ ኣብ ሓደ ዓዲ። በታ ሓንቲ ኣደ ትነብዕ፣ ወዳ ኣብ ውትድርና 3 4 ዓመት ጠፊኡ። ደሞዝ የብሉ፣ ገለ የብሉ። እቲ ካብ ደገ ዝመጸ ኸ ስደተኛ ኸ? እንዳጣቓዕካ ኢንተርቪው ተግብሮ። ወዲ ዓድና መን ኢንተርቪው ገብሮ? ጥፋእ እኮ እዩ። ነቶም ኣብ ዓዲ ዘለዉ ጥፍኡ። ጥቕሚ ብልኩምን ኣይትረብሑን ኢኹም። ዋጋ ብልኩምን ማለት እኮ እዩ። ከምኡ እኮ እዩ ዝብል ዘሎ እቲ ስርዓት። ናይ ደገ ናይ ውሽጢ ዘይዕረፉስ ብዛዕባ ናይ ደገ ዕረፍቲ፣ ንሕና ዳ ዕረፍቲ ዳ ረኺብና እንዲና። ረኺብና እኮ ኢና። እዚ እዩ እቲ ፍልልይ ናይ ናብራ ርኢኹሞ። እቲ ብኤርትራ ዋጋ ዝኸፍል ኣብ ኣስመራ ክዛወር ኣይክእልን እዩ። ንባጽዕ፣ ንዓሰብ፣ ነታ ዝሕልዋ ሃገርሲ ከም ድሌቱስ ኣይከይድን እዩ ብዘይ መንቀሳቐሲ። እቲ ናይ ደገ ፓስፖርት ዘለዎ ኸ፣ እቲ ዶላር ዘለዎ ኸ ይኸይድ። ካብቲ ዋጋ ዝህብን ዶላር ዝህብን እቲ ዶላር ዝህብ ይኸብር። ሕሰብዎ እሞ ኣብ ኤርትራሲ፣ ኣብ ኤርትራ በዓል እዚ መስመርና ድርዕና ዝብል ዘሎ ሕቖ ክንደይ ሰባት ተደርዒሙ። ኣብ ኤርትራስ ሕሰብዎ እሞ ክንደይ ሰብ ሕክምና ሎሚ፣ ሕክምናስ ኢሉ እኮ ህዝቢ ኤርትራ እዚ ክንደይ ድያ ኣብዚ ዕድሚያ ሞይታ ዘላ? ሎሚ እኮ ኤርትራዊ እኮ ጸሎት እኮ እዩ ክገብር ዝሓድር። እዋይ ኣታ ኣምላኽ ኣቦይ ሕማቕ ኣይተስምዓኒ። እዋይ ኣምላኽ ኣቦይ ስድራይ ደኣ ከይሓሙ ብለካ። ስድራ ተሓሚሞም ሕክምና የለን። ሰብና ካንሰር ሓሚሙ እግረይ ከምዚኣ ኮይነ፣ ኢደይ ክትቁረጽ ደልያ፣ ጡበይ ከምዚኣ ወጺኣትኒ፣ ክሳደይ በዚኣ ሓቢጠ። እዚኣ ዶ ኣይኮነን? ኣብ ደገ ዘሎ ሰብ ደኣ ደሊኻ ገድሊ እንድሕር ኮይንካ፣ ኣቦኻ ከዲኑ ንሓብተይ ገዛና እዩ ደምጽኣ። ከምታ ካብ ገዛና ዝወሰዳ። ያ። ሎሚ ትርእዮ ኣለኻ ሜሮን? ኣቦታትና ኣርሒቖም እዮም ዝሓስቡ። ከምዚ ንዘመኖም ብግቡእ ነቢሮሞ እዮም። ደሓር ብተፈጥሮ ስድራና ደንደን መስተውዓልትን ንቑሓትን እዮም። ብተፈጥሮ። ሕሰቦ ደንደን ኣብ ዓድና ክንደይ ፈውሲ ሕማማት ነይሩ። እዚ ኩሉ ዝሓምም ዝነበረ ቀደም ስድራና ነናቶም ፈውሲ ኣለዎ። ኩርምቲ ተሓሚምካ ልሕቲ ትህቡኻ። ሕሰቦ ክንደይ ፈውሲ ይፈልጣ ኣዴታትና። እንድሕር ሰዓል ሒዛትካ ገለ ድርዝድር ዘብላኻ ብኣ ጌራ ትጠፍእ። ቁስሊ ተወፂእካ ገለ፣ እንድሕር ዓራት ሒዝካ ደቂስካ ብድድ፣ ዓሶ ተኾንካ ገለ። ሕጂ እንታይ መሲልካ? እዚ ናይ ብሓቂ ኣፍሪቃውያን ብፍላይ ከዓ ናይ ኤርትራውያን ናብ ሳይንስ ቀይርናዮ ነርና ተንኸውን ስድራና ከም ስድራና የእምሮ ዘለዎ ነገር የለን ከም ኣቦታትና። ክንደይ ሕጊ ነዲፎም ኸዱ ነይሮም ደንደን። ክንደይ እዚ ዝበልካዮ ንባዕሉ እዚ መን ኢኻ? ኣዴታትና እኮ ስማዕ ክነግረካ። ፊዚክስ እዚ ኬሚስትሪ ከይተማሃራ እኮ ኩሉ ቀመም ፈልጣ። ሸውዓተ ቀመም ኣቃሚመን ገለ ዓይነት በርበረ ይሰርሓ ኣዴታትና። Can you imagine? እዚ ቀመም እዚ ሳይንስ ሓዊስናዮ ነርና እንተንኸውን እኮ ኒኩለር ምሰራሕና ማለት እኮ እዩ። ኬሚስት እኮ ከይወድኣ እኮ እየን ኩሉ ቀመም ገይረን ገለ ዓይነት ክስታይ ዘቃምማ። እዚ እኮ ህደይ ህደይ በላ፣ ህደይ በላ ብምዃነን፣ ኣነ፣ ሜሮን ሓወይ፣ ናይ ብእውነት ሓደ ሓደ ግዜ እሞ ሰልዲ ሂብካ ዲኻ ነዚኣ ሒዝካ ክትገጥምሲ? እዚኣ ሂብካስ ጃምቦ ክቡካ ደሊኻ? እዚኣ ሂበስ ጃምቦ ቡኒ። ዋ፣ ኣታ ከመይ ጃምቦ ድኾነ ሓሳብ ኢኻ ሒዝካ መጺኻ? ኣታ ከመይ ክትደፍር ኢኻ? እዚኣ ክነግረካ፣ ብጀካ ንመቑሎ ንኻልእ ኣይትጠቀምን እያ ክነግረካ። በርሀ። ወ፣ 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 ወ። ርዳእካ ኣሎ ድዩ? ክነግረካ እኮ ጸኒሐ። የዕሚረያ፣ የሐድሰያ እኮ እብለካ ኣለኹ። ኣታ ስማዕ፣ ዋ። ቁሩብ ኣይትሃውትቱ፣ ኣይትሃውትቱ። ክንደይ ትብላ ኣለኻ እዚኣ እስኪ? እዚኣ? እንዳ ደሓን ንሰብ ጥዓሞ 200,000 እብላ ኣለኹ፣ 200,000 ናቕፋ እብላ ኣለኹ። ሃይዳ። ናበይ ትጥምት ኣለኻ? ንዓኻ እኳ ይዛረበካ ዘለኹ። ኣታ ብእውነት፣ ኣታ እንታይ ትኾኑ ኣለኹም? ተጸሊልኩም ኣለኹም። ምሽ ሓቀይ ናብ ልቢ። ካብ 84 ዓመተ ምህረት ሰሪርካያ ከይድካስ 200,000 ክትብላ። ሓቂ ዶ ክነግረካ ዋጋ እዚኣ? 35። እንታይ? ትሬንታቸው እንኳ። እወ። ኣታ ሓቂ እባ ተዛረቡ ሓደ ሓደ ግዜስ። ዋ፣ ኣታ ተኾንኩም ኣታ። እሞ ኣነ እኮ ኣውፅኤላ እየ ይብለካ ኣለኹ። ጥዕና ክሕሉ ኢለ ንሰብ ክጥዕሞ ኢለስ ብዙሕ ወፃኢታት ኣውፅኤላ እየ ይብለካ ኣለኹ። እሞ ንዓሞ ክነግረካ እንድሕር ኣውፂኻላ እኮ ኣብ ከብዳ እምበር ኣብ ጁባ ናይቲ ድገዛ ኣይኮነትን እንደላ ክነግረካ። ኣብ ጅቦም ጥረ ገንዘብ ተደይሃለወ ኣብዛ ከብዳ ናይታ ማኪና ግን ኣሎ ማለት እኮ እዩ። ሕረ፣ ሕረ፣ ሕጂ እወ። ተኽሎም ሓወይ፣ እወ። ኩሉ ነገር ተረዲእኒ ኣሎ። ደሓን መካኒክ ሒዘ ክመጽእ እሞ ሽዕኡ ኣፈትሽና እቲ ዝኸውን ንውስን እምበር ቁሩብ ኣብ መንፈስካ ስስዕቲ ኣሎ። እቲ ውነኻሲ ናብ ስስዕቲ እዩ ድኸይድ ዘሎ። ሓቂ ስስዕቲ ይኮነን ኣንታ። ኣነ እወ። ክብርኽ ከም ዝበልካዮ ክዓቢ፣ እ? ለውጢ ክገብር ስለ ዝሓሰብኩ እምበር ስስዕቲ ኣይትቁጸርዎ። እወ፣ ንባዕሉ ሕብሪ የድልያ እዩ። ሕብሪ ሳይ እሞ 16,000 ተውፅኣላ እንታይ ጸገም ኣለዎ? ኣታ ስማዕኒ፣ ካርሴርያ ንባዕሉ ክጨፋለቕ ትርኢ ኣለኻ። ትርኢ ኣለኻ ሲ ሰብ የእቱ በቲ፣ ሰብ የእቱ። ርእዮ፣ ርእዮ በቲ። እ? ቾርኬ የብላን። ስማዕ በርሀ፣ እንታይ ብቡልቸር ድያ ትኸይድ እዛ ማኪና? ብውልቸር ሓደ ሓደ ኣፊቱ ብድሕሪት ምደፍኡኻ ስድራኻ፣ ንስኻ ከኣ ኣብ ቅድሚት ምኾንካ ርኢኻ ኣለኻ። ደሓን ክድውለልካ እሞ፣ ሓደ ዓርከይ ኣሎ ደላያይ፣ ሰብ ክሰደልካ እሞ እታ መኪና ትህቦ፣ ንሱ ኣርእይዋ ይመልሰልካ። ሓቀይ? ዶ? እወ፣ እወ፣ ከምኡ ሓይሽ። ደሓን በል። ምናልባት፣ በርሀ ኣነስ ደሓሽካ መሲሉኒ እንድዩ። እምበር ደላሎ እኮ ብዙሓት ኣለዉ። ደሓን፣ ደሓን፣ ክንማወተልካ ኢና እምበር፣ እ? እወ። ኣብቲ ቁርደት ኣላ ሓንቲ ትግሬቶ ምሳ ዋላ ክነግጥማ ኢና። እንታይ ኢልካ? ደሓን ክንማወተላ ኢና፣ ክንማወተላ ኢና፣ ክንማወት ኢና። ኣጆኻ። ትግሬቶ ገለ ከም ሰሚዐካ ኢለ እሞ። ደሓን፣ ተኽሎም ሓወይ። ክድውለልካ እየ። እወ። እ? ደሓን ላባጆ እትዋ ዶሮና፣ ዶሮና። ካምሲን፣ ካምሲን። ኣንታ ኣዝማ ተሓመማ። ገሸላ ውዒለ ኮይነ እንታ ንሕጂ እንድዩ። ኣለቕልቆ፣ ኣለቕልቆ። በቃ ደሓን፣ በቃ ሕራይ፣ ሕራይ። ጥራይ ትደንጌኒ ኢኻ። ኣይትደንጌኒ፣ እዘን ገንዘብ ከይጠፍኣ ከለዋ ሲ ኣብ ቁም ነገር ክነውዕለን። እወ፣ ደሓን ክድውለልካ እየ። ክድውለልካ እየ፣ ተኽሎም። ሕራይ፣ ሕራይ። ክድውለልካ እየ። ብሩኽ መዓልቲ። ብሩኽ መዓልቲ። ክድውለልካ እየ። ክትጠዓመን ኢኻ፣ በዚኣ ክትሕጎስ ኢኻ። ክትሕጎስ ኢኻ። እወ። ሕራይ፣ ክድውለልካ እየ፣ ተኽሎም። ሕራይ፣ ሕራይ። ኣርባዕተ ዓይነት ኣወዳት እዮም ዘለዉ። እቲ ቀዳማይ ንእግረ መንገዱ ንፍቕሪ ንጓል እንዳሓተተ ዝኸይድ። በቃ ምስኡ ሻሂ ስለ ዝሰተየ ጥራይ ንፍቕሪ ክሓታ ዘለዎ ኮይኑ ዝስምዖ። በቃ ኣብ መንጎ ዕላል እንድሕር ጠፊእዎ ንፍቕሪ ይሓታ። በቃ ብዝረኸቦ ኣጋጣሚ ንጓል ዝሓትት። ከምዚ ዓይነት ኣለዉ እዞም ቀዳማይ። እቲ ካልኣይ ኣብ ጎኑ እንከላ ምስኡ ብዙሕ ግዜ እንዳተራኸበት ከላ ንፍቕሪ ዘይሓተታ፣ ካልእ ወዲ ንፍቕሪ መጺኡ ምስ ክሓታ ምስ ጀመረ፣ እሱ ሽዑ ተመሊሱ ንፍቕሪ ምሕታት ይጅምር። ከምዚኦም ከ ኣለዉ። ቁጽሪ ክልተ። ቁጽሪ ሰለስተ፣ ኣፍቃሪኣ ድዩ፣ መሓዛኣ ድዩ፣ ሓዋ ድዩ ዘይርድኣካ፣ ሕውስውስ ዝበለ ኮምፕሊኬትድ ዝኾነ ዓይነት ርክብ ዘለዎ ምስታ ጓል። እንታይ እዩ ሽሙ ኣይትፈልጦን ኢኻ፣ ኣብ መንጎኦም ዘሎ ርክብ። ሕውስውስ ዝበለ፣ እታ ጓል ኣይትፈልጦን እያ ሽሙ፣ እሱ እውን ኣይፈልጦን እዩ። ግን ከምኡ ዓይነት ኣወዳት ከ ኣለዉ። ራብዓይ ኣብ ነብሱ ዝሰርሕ ወዲ። እዚኦም ዓይነት ኣወዳት ከኣኒ ብዙሕ ግዜ ምስ ደቂ ኣንስትዮ ኣይትሪኦምን ኢኻ። እንተ ርኢኻዮም ዝተፈላለየ ኣጋጣሚ ከኣ ርሕቀቶም ሓልዮም እዮም ዝቐርብወን። እተን ኣዋልድ ግን ብጣዕሚ ምስኦም ክኾኑ ዝደልያ። ኣብ ነብሶም ስለ ዝሰርሑ፣ ብስምዒታቶም ስለ ዝሰርሑ፣ ኣተሓሳስብኦም፣ ሜንታሊቲ፣ ፊዚካሊ፣ ኢሞሽናሊ፣ ስፒሪቹዋል ኣብ ነብሶም ስለ ዝሰርሑ ብደቂ ኣንስትዮ ብጣዕሚ ተሃረፍቲ እዮም። እሶም ግን ዝደልይዋ ጓል ይፈልጡ እዮም። እታ ዝደልይዋ ምስ ረኸቡ ፒክ ገይሮማ እዮም ዝኸዱ ናብ ህይወቶም ዘእትዋ። እዚኦም ብጣዕሚ ተሃረፍቲ እዮም ብደቂ ኣንስትዮ። ብዙሕ ግዜ ግን ምስ ደቂ ኣንስትዮ ኣይትሪኦምን ኢኻ። ከምኡ ዋላ ተደለይትን ክንሶም። ኣየኖት እዮም ብተደጋጋሚ ኣብ ከባቢኹም ዘለዉ ወይ ደቂ ኣንስትዮ ኣየኖት እዮም ዝበዝሑ ዘጋጥሙኹም ኣብ ህይወትኩም፣ ኣብ ህይወትክን? ኣብ ኮመንት ሴክሽን ጸሓፋ። ናብ ካልኦት ከኣ ሸር ግበሩ፣ ሓሳባቶም መታን ከቐምጡ። I love you all. Peace and love. ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ። ሕራይ፣ ሲንግል ዲኺ? እወ፣ ሲንግል እየ። መን ዳብርሃካ? ኣነ ዘብርሃኪ ዋላ በራሕ? ናይ፣ ኣነ ዘራእቲ። ኣነ ኣይደልን እየ። ንዓና? Thank you. ዋላ ንሕና thank you። ኣጋጣሚ ንሕቶ ኢና እምበር፣ ንሕና እውን ጸጊምና ኣይኮነን። ዘራእቲ። ስለምንታይ ሓቲትካ እሞ? ኣይኮነ ኣጋጣሚ ኣብዚ ሲ ዝፈትኹ ክህሉ ክእሉ ኣጋጣሚ ኣለዎ ኣብዚ። ዘራእቲ ከምኡ ኢና ሓቲትና እምበር። እሳ ምስ ኮምፒተር ንገለን ምስ ኮምፒተር ትውዕል ዘራእቲ እስኻ ኸ ድፍረትካ ይውዳእኒ። ንሕና ክሳብ ሎሚ ኣብ መዓኮርና ንቁጽ ሓርኢ ዝርከብ ስም እዚኣ ጥር ኢልካ ሰይትከውን። ኣነ ንቁጽ ሓርኢ ብለኒ መዓኮር እያ። ኣነ ነብሰይ ዕብየ ድርያ ኣነ። ኣገባብ ግበር በራሕ። ኣይዳ። ግርምባ ሓዳር መም ዝገበርካ ንሰብ ንቁፅ ሓርኢ ኣለዎ ምባል። ነብሎ እንዶ ከምዚ ዕላል በራሕ። ነብላ እንዶ እዚኣ። ዋ። ኣነ እዛ ክሳይ፣ don't judge me, please. በራሕ እንተኾንካ ጃጅ ኣይትግበሮም ዘሮም። Don't judge, please. ርዳእክሎ ድዩ? ኣይዱ፣ ኣይዱ ብርክቲ ርዳእክሎ ድዩ? ድኻን ለፍላፍን ሰብኣይ ኣይፈትዋን እየ። ድኻን ለፍላፍን። ዋ፣ እንታይ ደኣ ወስኽላ እኳ እሞ ቁሩብ በሎ። ኣወዳት ኣለኹ። ይቕሬታ፣ ኣነ ይጸልኣኩም፣ ይፈትወኩም እንደ ግን ሪማይንደር ከረድኣኩም፣ ከዘክረኩም። ወዲ ሰበይቲ ኣብ ክሽነ ጸብሒ እንዳሰርሐ፣ ሰበይትኻ፣ ስምዑ ኣለኩም። ሰበይትኻ ኣብ ክሽነ ጸብሒ እንዳሰርሐ፣ ጓል ኣንስተይቲ ማለት እዩ። ወስኽላ ጉድልላ ኣይትበሉ። ወልመጥመጥ ኣይትበሉ። እንዕቀኹም። ብጣዕሚ እኳ ትንዕቀካ። ኣብቲ መጀመርያ ሮማንቲክ ሮማንቲክ ክትጻወት ትኽእል ኢኻ። ወይ ባዕልኻ ሽጉርቲ መቲርካ ሰሪሕካ እንኪን በይተይ ፍቕረይ ከድረኪ ኢልካ ሰሪሕካ ኣብ መደቀሲ ኣምጻላ። እቲ ዘይኮነ ግን ክንደይ በርበረ ጌርኪ ክልተ ወስኽሉ እባ መሪር እኮ ኣይኮነን እቲ በርበረ ብቐዳማይ ዘምጻኽዎ እኮ እዩ። እቲ ብቐዳማይ ዘምጻኽዎ እንዲኺ ዋላ እቲ ስኽ ዘምጻኽዮ እዩ። ኖ፣ ኖ፣ እቲ ስኻ ዘምጻኽዮ እሞ መሪር ዘይኮነ፣ ስለዚ፣ ክልተ ማንካ ወስኽላ። ወማይ ኣንጥብላ፣ እባ ጨኑላ፣ ድሓር ታይ መሲልክ፣ ድሓር ታይ ገይሮም መሲልክ እናበልካ፣ ኣብ መንጎ መንጎ ዕላል ማይ ኣንጥብላ፣ ትሕዛ ኣላ፣ ትቕርዕና ኣላ ክትብሉ ትውዓሉ ክሽነ። ናብራ የብልኩም እንዲታ። ኣታ ዕርፎ የብልኩም እንዲዮም። ውጹ ውጹ እንደበሉ በቲ በረኻ እንተኸይዱ፣ በቲ እንታ ሽንቲ ገለ እንተኸይዱ፣ በቲ ቀላቕል። ኣሰብኡት ኣብ በረኻ እዮም ዝውዕሉ ነይሮም ቀደም ኣብ ዓድና። ጥሪት ሒዞም ለይቲ፣ ኣነ ዝከረኒ በዓል ኣቦይ ድሕሪ ሰዓት 11 እዮም ጥሪት ሓሊቦም ኣሲሮም ገለ መለ ዝኣትዉ። እንታይ ይመስሉ? ቀያሕቲ ድዮም ጸለምቲ ኣዴታትና ከማን ኣይፈልጦምን እየ። ኣንጥብላ፣ እወ፣ ከይትሕዛ ኣላ። ኣጥቅቕ ኣብልዮ እቲ ስጋ ንፓስታ እንዲ ኣጥቅቕ ኣብልዮ ቁሩብ። ኣብ ሰሰለስተ ገበርያ እታ ሓንቲ። ኣጥቅቕ ኣብልዮ ኣይትበሉ ኮይንኩም። ከምኡ ትበሉ እቱም ኣወዳት። ዋ፣ ጽቡቕ ኣይኮነን። ከምኡ ትኹኑ። ስዋ ኸዓ መጠቃ ክገብራ ከለዋ ኸዓ ቡቕሊ ኣለኪ፣ ቡቕሊ ኣለኪ ካብ እንዳሽ መላሽ እንዳሽ መላሽ ዝበሃል እንዳ ሓበሻ፣ ካብ እንዳሽ መላሽ ቡቕሊ ከምጽኣልኪ፣ ቡቕሊ መጽኤን ኣለዋ። እዋይ፣ ለንቅነ ካብ ኤርትራ ኣምጽእወን፣ እዋ፣ ስቕ እንዶ በሊ። ኩልኻ ዓነይነይነይነይ፣ ዕኒኒኒኒኒኒኒኒ ደብላ ቡቕሊ ኣምጽእ ኣሎ። ዕኒኒ እንዲኻ ትብል ዘለኻ ቡቕሊ ከይሰተኻ። ካብዚ ዘለኻዮ ዕኒኒ፣ እንታይ ዕኒኒ ደሊኻ ካብ ቡቕሊ ክትሰቲ? ጌሶ ክትሰቲ። ስኢልካ ተምሪ ጌርካ ብሽኮር ዘይትሰቲ። ተምሪ ብሽኮር ጌርኩም ዘይትሰትዩ። ኣለዋ ቡቕሊ እንዳሽመላሽ ድኳን ዕኒኒ ደብላ። ዕኒኒ ኢልካ እንዲያ ዕኖ፣ ዕኖ ጉዶ። ዕኒኒ እንዳበልካ ኣብ ቲክቶክ እንታይ ዕኒኒ ክትብል ኢኻ? ሽዑ ሙሌ ተቐይርካ። ኣይ፣ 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 በቃ፣ ኣዴ፣ በቃ፣ በቃ፣ ደስ ይብለኪ ገለ፣ በቃ፣ በቃ፣ ጽቡቕ እዩ፣ ጽቡቕ እዩ፣ ጽቡቕ ግን ኣይ፣ በቃ፣ በቃ። ኣነ ግን ፍረ፣ በቃ፣ በቃ፣ በቃ ትብል ሽዑ፣ በቃ ትብል። ግምሲ ሓወይ፣ ቀልጢፈ ክመጽእ እየ። ዋይ ጥራያ፣ ዋይ ጥራያ። ኣቲ፣ ናበይ ኢኻ ከምዚ ኢልኪ? ፓሪ፣ ፓሪ ኣለና ምሽ ኢለካ? እንታይ ይባረኸ? ወይ ግምሰስ፣ ዓመት ናይ ሰብ ዓመት። እሞ ዓመት ኮይኑ ጥራይ ነብስኺ ኢኻ ክትከድዮ። ቀይርያ፣ ቀይርያ ሃየ፣ ኣጋርኪ ከይሓምሸሽኩኺ ቀይርያ እብለኪ ኣለኹ። ከመይ ገይረ ክቕይሮ? ከምዚ ዓይነት ክዳን፣ ከምዚ ሕብሪ ዘለዎ ጌርና ክንመጽእ እንዲዮም ኣዚዞሙና። ወዲ ዘርኡኸ? ኣዚዞሙና ዲኻ ዝበልክቲ? እዋ ኣዚዞሙና። እሞ ኣዚዞሙኺ ጥራይ ነብስኺ ዲኻ ክትከዲ? በሊ ነዛ ክዳን ዝኣዘዘሲ እንታይ ክብሉ ደልዮም? ከመይ የዒንቶ መንቆራ? ቀይርያ። እዚ እኮ ፋሽን እዩ። ፋሽን? ፋሽን እንዳበልክን ዓይኒ ጉባዝ ክተንቁራ? ወረ እንታይ ዝገበሩ ጉባዝ እዮም ሸርፎም ሒዞም ከለዉ ትፈታትንኦም? ዋእ። በሊ እዚኣስ ክዳን እያ? እወ ክዳን። ክዳን እያ እዚኣ? እወ ክዳን፣ ክዳን ስለ ዝኾነ እንደ ገይረ። እስኪ ከፈሊ። ከመይ ገይረ ኮፍ ክብል? እኮ ክዳን ዝገበረ ሰብ ኮፍ ኢሉ ሓፍ ክብል ይኽእል እዩ። ከመይ ገይረ ክቕይሮ? እዚ ኩሉ ኣሽሓት ሂበ ገዚኤስ ሓንቲ መዓልቲ ከይተረኣኹሉ። ገንዘብ ጥፋእ ኢልዎ። ገንዘብ ጥፋእ እኮ ኢልዎ። እተው ሃየ። ከመይ ትበልዎ ሳርቶ እዩ? ጨባቕባቕ እኳ ይብርሃኒ። ዶስኻ ኣብቲ እንዳ ሳርቶ ከይተወደአ ኣውፅኣቶ። እዚኣ እኮ ክትሕሰበላ ዘለዋ ጉዳይ እንድያ ደሓን። እንታይ ጣቋ ኣለኩም ከስመራ? ካበይ ድኳን ትገዝእ ነርካ? ካበይ ዋዕታ? ካበይ ትሰርሕ ነርካ ክንብልስ ካበይ ትልቃሕ ነርካ ኢሎም ከም ዝዕልሉ። ረስሓት። ዋ፣ ካበይ ትልቃሕ ነርካ ኢልካ ይዕለል? ካበይ ትልቃሕ ነርካ ኢሎም ከም ዝዕልሉ። እስከ ታሪክ ደግበራ፣ ባዕታ ዘመስመራ፣ ሃትፍትፍ ክንደይ ክብል እያ፣ ምስ ነገራ። ኦኬ። እዚኦም ወጃዕ፣ ወጃዕ ዓርከ ጓል ሰቲ ጌርካ ጥራይ ኣፂጥ ተብሎ። ተኻሰት ኢኻ ክመፁ እንዲዮም፣ ኣድጊ ስቂልካ ከተብልዖም። እንታይ ይብሉ? ኣድጊ ስቂልካ ወይ ደኣ ተጥርቦ። ወይ ከዓ ንግሆ፣ ንግሆ በለስካ ተብልዖም፣ ወዮ ንግሆ ስለ ዘይቆርሱ በለስ ኣብሊዕካ ካብ መዓኮሮም ትፍርፍዖም። ኣነስ ይፈትዎም ነይ ወጃዕ ዓርከይ እዞም ለኽሳሳት። ባኒ ክበን በሊዖም መፂኦም ዝበረቕረቕ ይብሉልካ ደኣ እምበር ኢኻ። ብላባ ብሓንቲ ልጅ እኮ መዓኮሮም ዝቕይሩ ነሮም፣ ገንዘብ ተሲኖምስ መዓኮር፣ ብመዓኮር ጓሎም ከም ዝቕይርዋ። ጉራኤለ ይበል፣ ጉራኤለ እስኪ በል። ጉራኤለ ወዳ ጉራኤለ። ኣታ ጉራኤል ነበል ብኸለኻ ወዲ ኣስመራ ተኾንካ ሕዘን ዶ? ዋ፣ ወዲ ኣስመራ ደካትዐካ ጉራኤል ተለካሲ ሕተተን። ዋ፣ ክንደይ ባጊዕ ትጓሲ ነርካ ደኣ ኣብቲ ጥቓ ኣስመራ? ዋ፣ ኣታ ኣባጊዕ ብሽመን ጥራይ ዝፈልጥ። ኣታ ዝወዲ፣ ዋ። ኔል ሕቶ እኳ እዩ፣ ሕቶ፣ ሕቶ እዩ፣ ሕቶ። መጀባ ከይጸላእካ እባ ከምኡ ትብል። ክንደይ ባጊዕ ትጓሲ ነርካ? ኣብ ቃሓውታ፣ ኣብ ቃሓውታ ኣባጊዕ ዝጓስያ ኣለዋ ድየን? በጊዕ እንድያ ኣደኻ። እስኪ ወዲ ኣስመራ ምዃንካሲ፣ ወዲ ኣስመራ ምዃንካስ ካብታ ገዛ ኸራይ ዝነበርናያስ ኣይትሕልፈኒ ኸረው ተብለኒ ኢልካ እስኪ መሓል። ሕጂ ጽቡቅ ዘረብካ ሕጂ ኣነ፣ ሕጂ ጽቡቅ ዘረብካ ሕጂ። ገዛ ኸራይ፣ ወዲ ኣስመራ ገዛ ኸራይ ነበር። ኣታ ተዛረብ ዶ ዝሓተካ ዘለና፣ ባእ። ዘዝበልኩ ኣታ ወዲ ኣስመራ ደካታዕ፣ ወዲ ኣስመራ ይካታዕ፣ ባእ። ኣዝማሪ ንኸለኻ ትካታዕ፣ ባእ። ወዲ ኣስመራ ኣፍ ኣፍ ይምለስኒ፣ ደሓር ቆበ ቢሉ ይዛረብ። ሓንቲ ግዜ እንዶ ታንካ ኢኻ፣ ባእ። ሓንቲ ግዜ እሞ። ታንካ፣ ወዲ ኣስመራ ኣፍ ኣፍ ይዛረበኒ፣ ማለት ኣስተውዒሉ ስለ ዝዛረበ። ካብታ ገዛ ኽራይሲ፣ ካብ ኳሕኳሕሲ የድሕነኒ፣ ከረው ቢለ ደቅሰኒ ኢልካስ መሓል እስከ ገዛ ኽራይ ከም ዝነበርኩሲ። ክገርመካ ናይ ፋዘረይ ገዛ ኣለኒ፣ ናይ ፋዘረይ ናይ ኣጋጣሚ ኣቦይሲ ገዛ ሂብኒ፣ ኣጋጣሚ ኣምላኽ ይመስገን፣ ገዛ ኽራይ ሲኾን። መኪና ድማ ኣነ ወዲ ቃሓታሲ ናይ ገዛ፣ ኣቦይ ምን በዓል ሓዳር ዲኻ ነርካ? ጠንባስ። ኣቦይ በዓል ሓዳር ዲኻ ነርካ? ጽናሕ፣ ጽናሕ። እንታይ ናይ ፋዘር ገዛ ኣለኒ፣ ናይ ፋዘር ገዛ ኣለኒ፣ ናይ ፋዘር ገዛ ነይሩኒ። ኣይትቐይር፣ ኣቦይ፣ ኣቦይ በል፣ ኣቦይ በጺሕና ኣለና፣ ኣብ ኣቦይ በጺሕና ኣለና። ጀዲዳ፣ ጀዲዳ ሓወይ፣ ኤርትራ ንዓኺ እንታይ እያ ኢሉ ሓቲትኒ ኣሎ። ብጣዕሚ ኣዝያ፣ ኣዝያ፣ ኣዝያ ከባድ ሕቶ እንድያ እዚኣ። ከምቲ ካብተን ዓንተወይ እንተመሊስካዮ ተፍክሶ ዓይነት ሕቶታት እያ። ግን ደሓን ክገልጻ ክፍትን ብዓቕመይ። ከምዚ ኣብዚ ኸድካ ኸድካ መጀመርታ ሰብ መን ኢኻ ብለካ፣ ማለት ሽምካ ትነግሮ፣ ደሓር ካበይ ኢኻ እዩ ዝብለካ። Where are you from? ኣነ ኸኣ ድሕሪ ሽመይ ዝጽውዓላ መንነተይ እያ ማለት እዩ። ደሓር ከኣ መብዛሕትኡ ካልእ ዜጋታት ሲ ወዲ ክስቶ ሃገረይ ወይ ከምዚ እዩ ዜግነተይ ገለ ክብል ከሎ ኣብኡ ኣብቲ ዓዲ ስለ ዝተፈጠረ ጥራይ እዩ ኤርትራ ንኽትበሃል ግን ወይ ከዓ ኤርትራዊ ዝበሃል መንነት ወይ ኣነ ኤርትራዊት ኢለ ንኽዛረብ ግን ብዙሓት ኣቦታተይ፣ ኣያታተይ፣ ኣዴታተይ ዋጋ ከፊሎምሉ እዮም፣ ህይወቶም ከፊሎምሉ እዮም ማለት እዩ። በዚ ታሪኽ እዚ ከዓ ብጣዕሚ ይሕበን። ኤርትራ ንዓይ ከዓ ክብርታተይ፣ መንነተይ፣ ሓረግ ናይ ወለዶይ፣ ኣመጻጽኣይ ዝሓቖፈት ዘፍቅራ ዓዲ እያ በቃ። ከመይ ገይረ ከም ዝገልጾ ኣይፈልጥን እየ፣ ግን ደሓን ፈቲነ ኣለኹ። ኣብ ዓለም ህልኸኛ ካብ ዝበሃሉ ፍጥረታት ሓደ ጓል እያ። ብምንታይ በሉ? ጓል ኮፈል ኢልካያ ግትር ከምዚ ኢላ ቅድመኻ። ደወል ኢልካያ ኮፍ። ሃርሲ ዶ በርደግ። ተልዓሊ ዶ ለጥ። ሽሮ ፀብሒ ስርሒ ስጋ እየ። ስጋ ስርሒ ሽሮ እየ። ከምዚ ሓደ ሰብኣይ እኮ እዩ፣ እዛ ሰበይቲ ህልኸኛ እያ፣ ተቓራኒ እያ ትሰርሕማ። መጨረሻ ላ ቤተሰብ ጥየቓ ላ ከዱስ ኣብ መንገዲ ገረብ ረኺብዎም። ኣብቲ ገረብ ምስ በፅሑ ረሲዕዎ እቲ ሰብኣይ፣ በል እዚ ውሕጅ ይሕለፍ እሞ ንሻገር ይብላ ኣለማ፣ ዝል ኢላ ኣትያ ላብቲ ባሕሪ። ሰብኣይ ደንጊፁ፣ ኣቲ ዕንጨይቲ ሓዚ፣ ዕንጨይቲ ሓዚ ከይወስደኪ ይብላ ኣለማ፣ ዓፍራ ከተፍ ኢላ፣ ዓፍራ ደቂ፣ ዓፍራ ደቂ ነቶም ደቂ ዓበይቲ። ዓፍራ ይድሕን ዶ? ሒዝዋ ከይዱ። ካብኡ ሰብኣይ ኡ ኢሉ ሰፈር ተኣኪቦም፣ ተኾንካ ይብልዎ ኣለዉ፣ ሰበይተይ ውሕጅ ወሲድዋ ኢልዎም። እቶም ሰባት ለለ በስቲ ንሪኣ ኢሎም፣ ንታሕቲ ናጎዩ ከለዉስ፣ ኖ፣ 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 ኣታ ሰበይተይ ህልኸኛ እያ፣ ብዘውዚ እኒኣ ከይዳ ኢልዎም ማለት እዩ። እና ውሕጅ ወሲድዋ ቀሪ ማለት እዩ። ኣይተሃለኻ እስቲ? ኣይ። እሺ ጋይስ፣ ናይ ሎማዓንቲ ቪድዮታትና እዚአን ይመስላ ነይረን። ተመቺኩም ላይክ ግበሩ። ዝኾነ ይኹን ዓይነት ኮመንት ሃሊኩም ኮመንት ግበሩለይ ጋይስ። I love you. Peace out.